ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሰላም ሰላም ተኸታተልቲ ሳዋ ሽኮር ኢንተርቴይንመንት፣ ከመይ ቀኒኹም? ንሎሚ ከዓኒ ብኻልእ ኣገባብ ኢና ምስ ሳዋ ሽኮር ክንራኸብ መጺና ዘለና እሞኒ፣ ናብቲ መደብ ከብለኩም። ክሳብቲ ናብቲ መደብ ንኸይድ ግን ሼር፣ ላይክ፣ ኮመንት፣ ሳብስክራይብ ኣይትሕመቑ። ከምቲ ኩሉ ግዜ ድብለኩም ከዓኒ ሃናጺ ነቐፌታን ርእይቶን ትብለዎ ከዓኒ ኣብቲ ናይ ኮመንት ክጽሕፉልና፣ ንሕና እውን ክንቅበለኩም ድልዋት ኢና። ሰናይ ምክትታል። ሳዋ ሓወይ፣ ከመይ ቀኒኻ? ጽቡቕ። ከመይ ቀኒዩ እዚ ዕረፍቲ ቅንያት ናይ ፈንቅል ገለ ከመይ ኣስተማቒርካዮ? ኩሉ ጽቡቕ። ጽቡቕ፣ ገለ ዓይነት፣ እዋ። ጽቡቕ ኣስተማቒርካዮ፣ ደስ ኢሉካ? ጽቡቕ፣ ጽቡቕ። ጽቡቕ ሳዋ ሓወይ። እሞ ናብ መደብና ክንኣቱ። ሕረ። ካብ መፈለሚ መደብና ኢለ ዝሓዝክዎ ናይ ኣቶ ሰልጠነ ዘረባ እዩ። ይርጋኣለም ብሩረይ ክቐትለኒ ደልዩ ዶ፣ ይፍክረለይ ኣሎ ዶ፣ ከምዚ ዶ ገለ እናበለስ ኣብቲ ሜድያ ወፂኡ ወይ ኣብቲ መራኸቢ ብዙሃን ወፂኡስ ብዙሕ ክዛረብ ቀንዩ። ይርጋኣለም ብሩረይ እዩ እቲ ይርጋው፣ ንሱ ክቐትለኒ ደልዩ ገለ እንዳበለ እዩ ክዛረብ ቀንዩ። ብዛዕባ እዚ እንታይ ትብሎ ነገር ኣለካ ሳዋ ሓወይ? ሕጂ እሳ ጥራሕ ድያ እታ ሕቶ? ኣለና ካልእ ሕቶ? ኣሎ፣ መሊኡ ኣለካ። ሕጂ ጽቡቕ እንድዩ፣ ግን በቲ ሕማቕ ምጅማርኪ ኣነ ክሳይ እወ፣ ኮይነ ንሳ እምበር። ከም መጀመርያ ስለ ዝነበረት። ሓራይ፣ እቲ ክበሃል ዝቐነየስ ኣብዚ ሚድያ ክከታተሎ ቀንየ ኣነ። ይርጋኣለም ብሩረይ ክቐትለና ሓሲቡ፣ መንግስቲ ትግራይ ከኣ ስቕ ኢሉ ሪኦ፣ ባዕሉ እንዳፈከረ ሚድያ ስምዕዎ እሞ ረኣይዎ፣ ቆትሎ ሓሲበ ብል ኣሎ። ስለዚ ትግራይ መንግስቲ የብላን ማለት እዩ እምበር፣ ከምዚ እንዳበለስ ደይሕዝዎ ገለ ክብልሲ ሰሚዐ፣ ከምቲ ዝሰማዕክዮ እስኺ። ሕጂ ክቐትሎ ሓሲቡን ከይቀትሎ ሓሲቡን ገለ ኣይኮነን እቲ ሕቶ። ክቐትሎ እንተሓሲቡ ኸ መንግስቲ ትግራይ እንታይ እዩ ክገብር ነይርዎ? ክሕዞ ነይርዎ እዩ ዝብል ዘሎ ሰልጠነ። ኣነ ንሰልጠነ ኩሉ ግዜ እንታይ ድብሎ? ወኻርያ እዩ። ወኻርያ ዋላ ኣብዛ ዓዲ ቀቲልካያ እኮ ይተሓዝ ኔኻ። ሕጂ እንታይ እዮም ክሕዝዎ እሞ ንዕኡ ቀቲልካልካ ዝሕዝ ክስታይ የለን። ሕጂ ናይ ሰልጠነ ንስገራ፣ እቲ ክቐትሎ ሓሲቡ፣ እቲ ከዓ ቀትሎ ኣይሓሰበን፣ ገለ መለ ገለ ገለ ብዙሕ ክስታይ ኣይኮኑን ማለት እየ። ሰልጠነ እዚ ወላ እንተ ዝቐትሎ ነይሩ እውን ነቲ ቀታሊ ኣነ ኣይምነኣትክዎን። ቀታሊ ወኻርያ ትብል ሳጓ ምሃብክዎ። ወኻርያ እዩ ሰልጠነ፣ ካልእ ወላ ሓንቲ ክስታይ የብሉን። ልዕሊ ዓቕሙ ዝዛረብ፣ ደየድልዮ ሃለውለው ድብል፣ መሳኪን ቆልዑ ካብዚ ብክንደይ ክስታይ ገለ ብቲ ዓዲ ምስ ኣተዉ፣ ንዕጆኹም ተወደቡን ኩም 50 ዶላር እሞ ኩም 100 ዶላር እናበለ፣ ኣእምሮ ክስታይ ደይገበሩ መንእሰያት ዝጽይቕ ሰብ እዩ እምበር፣ ካልእ ወላ ሓንቲ ትሕዝቶ የብሉን። ንዑ ንረስዓዮ ጥራሕ ክብለካ ካተኒ ናብ ካልእ ክንከይድ። ሕራይ ሳዋ ሓወይ፣ ጣጡ ፈጺሙ እዩ ደይውዳእ ናይ ሰልጠነ ዘረባ። ሕሉፍ ሓሊፉ ከዓኒ ናይ ኣበከነ ሶል በል እሞ ሚድያ ሰልጠነ ኣበከነ። ኣበከደ። ኣበከነ። ኣበከነ። ኣበከነ ማለት እሱ እዩ። በቃ። እዋ። ሕራይ። ናይ ኣበከነ ዘረባ ጣጡ ይውዳእኒ። ጉዳይ እውን ወላ ሓንቲ መወዳእታን መትሓዝን ዘይብሉ ነገር እዩ። እዋ። ሕሉፍ ሓሊፉ ናይ ሶል ሜድያ ሓውና ቻነል እውን ክትዕጾ ኣለዋ እንዳበለ እዩ ዝዛረብ ዘሎ። ነዚ ኸ እንታይ ዓይነት ግብረ መልሲ ምሃብካዮ ሳዋ ሓወይ? ኣነ ከምኡ ምስ በለ ተገሪመ። ምኽንያቱ ናይ ሶል ክትዕጾ ኣለዋ፣ ከምዚ ኢሉ ሶል ሚድያ ገለ መለ ገለ ምስ በለ፣ ሰብ ከም ድላዩ ከም ዝዛረብ ሽዑ ኣሚነ። ከም ድላዩ ሰብ መልሓስ ስለ ዝሃቦ፣ ከምዚ ድላዩ ከም ዝዛረብ በታ ቃለ መጠየቕ ናቱ ኣሚነ። ሰልጠነ እንታይ የፍሪ ስለ ዘሎ ናቱ ሚድያ ክስማዕ ናይ ሶሎ ክዕጾ። ሸውሃት ከርሱ ይተዓጾ ደኣ እምበር፣ እዚ ጽሉል ከልቢ እዚ ወላ ሓንቲ ዋጋ ዘይብሉ ሰብ ንበዓል፣ ዋ፣ ሶል ሚድያ እኮ ክንደይ ሃገራዊ፣ ክንደይ ክስታይ ዝኽብክብ ዘሎ ሰብ እዩ። ከምቲ ሓደ ዓርከይ ዝበለኒ፣ በዓል ሶሎ፣ በዓል ጆርጆ፣ በዓል ወዲ ገብረ፣ ካልኦት እውን ዘይጠቐስናዮም ብዙሓት። ሜካል ናይና ሽም ኣውፂና ኣሎ። መካናይዝ እዮም ንሶም። በዚ ገይሮም ብነገራት ድድብድቡ፣ ሓቂ ዘብርሁ። መን ኮይኑ እዩ እሱ ናይዚኦም ቻነል ክዓጹ እሞ? ቁሩብ ከርእሲ ኣለዎ ዶ? ከምኡ ኢሉ ደፊሩ። በዓል ሶል ሚድያ ከምዚ ክዕጸዉ ኣለዎም፣ ዓለም ክሰምዕ ኣለዋ። ዋ። እሱ እምበር ጎረርኡ ተዓጽዩሲ ከምዚ ብሕማም ኣይበልኩኹን። ተሃርሞ እምበር ክሳዱ ብዝመኑ ንዑ ኢኻ ትዓጽዎ። ሱቕ በል፣ ዘረባኻ ጋዕጋዕ እዩ። ትርጉም የብሉን። ረሳሕ ዘረባ ኢኻ ትዛረብ። ናይ ቆልዑ ዘረባ ኢኻ እሞ እስኻ ተዓጾ ኢኻ ትብሎ ንዑ። ከመይ ጌርካ ኢኻ ናይ በዓል ሶሎ እትዓጽዎ ገለ መለ ገለ ድንቁርና እየ ዝብሎ ዋላ እዚ ደንቆሮ እዩ እቲ ወዲ። መዓስ እዩ ክልብም ኣነ ይርድኣንን እዩ። ኣባህልኡ ግን የስሕቐካ በቃ። ሰብስ ድላዩ ከም ዝዛረብ መልሓስ ተለዎስ ድላዩ ክብል ከም ዝኽእል ሽዓ ኣሚነ። በዓል ሶል ሜድያ ኩላህና ተሓባቢርና ክንዓጽዎ ኣለና። ዋ፣ ሶል ደኣ እሞ ሓደ ውልቀ ሰብ እኮ እዩ። ንሶል ድላዩ ይበሎ። መንግስቲ ዝኣክል እንድዩ ኢሳያስ ክጠፍእ ኣለዎ። እቲ መንግስቲ ኤርትራ ክድምሰስ ኣለዎ። ምስ ፌደራል ኮይና ከምዚ ክንገብር ኢና ድብል ዓንጃል ሰብሲ ብዛዕባ ሶሎ ተዛሪብልካ ክትሓርቀ የብልክን እምበር መዛንኡ ይኮኑን። ሃገራውያን እዮም። ብዓዶም ዝነደዱ እዮም በዓል ሶሎ። ኩሎም እቶም ሃገራውያን ኣብቲ ሚድያ ዘለዉ። እዚ ዓንጃል እዚ ኢልወልካ ግን ሰብ ክዒብዎ እምበር ዝሰምዖ እኮ የብልን ኣብዚ ዓድና ሕጂ። ንእግረ መገዱ ክርድኦ ውመፂ እቲ ዓንጃል ገለ እዩ ኣብ ኤርትራ። ንእግረ መገዱ ክሰምዓ ከማን እዚኣ እዚ ዓንጃል እምበር እው ናይ ኩስቶ ኢሉ ናቱ ድመልኦ እኮ የለን። ክፈልጥ ከም ዘለዎ ኣነ ይሕሱ ንኸይህሉ ብቤተሰቡ ገይሩ የጽንዓዮ እቲ ተቐባልነቱ ብኤርትራ። ኤርትራ እኮ ይቅበሎን ሰልጠነ። ሶል ሚድያ ግን ንጎ ንጎ ኬድካ ካብ ቤት ሙዚቃ ትመልኦ፣ ናይቲ ሓደ ኬድካ ትመልኦ፣ ናይቲ ሓደ ሃገራዊ ኬድካ ትመልኦ። ናይ ሰልጠነ መን ሰምዖ? እቲ ዘረባ ዕንጅልና፣ ዝዛረቦ ይፈልጥ፣ ገለ ይፈልጥ። ስለዚ እሱ ደኣ ጎረሮ ዕጾ እምበር ንዕኦም ክዓጽዎም ኣይክእልን እየ ክብለኪ ደልየ። ሕራይ ሰቡ ሓወይ፣ ንሓደ መሪሕነት ኤርትራ ክጠፍእ ኣለዎ፣ ስርዓት ኤርትራ ክጠፍእ ኣለዎ፣ ወይ መራሒ ኤርትራ ክጠፍእ ኣለዎ ኢሉ ዝዛረብ ሰብ ስኒ ብዛዕባ ነብሱ ምጥፋኣ ደኣ እንታይ ኣዛረቦ? ሰቡ ሓወይ፣ ብዛዕባ እዚ ኸ እንታይ ትብሎ ነገር ኣለካ? እዚ ሕጂ እቲ ዘገርም እዚ እዩ። መንግስቲ ኤርትራ ክጠፍእ ኣለዎ፣ ኢሳያስ ክቕየር ኣለዎ፣ ከነጥፍኦ ኣለና፣ ኣብኡ ዘለኻ መንእሰይ ኣይትሕመቅ ክትብል ጸኒሕካስ ይርጋው ክቐትለኒ ይደልዩ ኢልካ ክትዛረብ ራእይ ሕጂ በዚ እናጻጽር እዩ። ዕንጅልንኡ በዚ ምዘን እዩ። ነቲ ጭዋ ህዝቢ፣ ነቲ ጭዋ መንግስቲ ከማን ከጥፍእ ኢሉ ዝጽዕር ዘሎ ሱስ ሓደ ይርጋው ዝበሃል ንዑ ክሃርሙ ሓሲቡስ ክቕተል ሓሲቦሞ ሓልውኒ። ሓንቲ ክነግረካ ኣነ ይርጋው ፈቲኑሉ ይፈተነሉ ኣነ ናይ ክልቲኦም ዋላ ሓንቲ ክስታይ ደገድስ ነገር የብለይን። ሰልጠነ እዚኣ ምዝራቡ ኣብ ሚድያ ግን ነብስኻ ምልዕዓል ወይ ምክባድ እያ። ነብሱ ከልዕላ ስለ ዝደለየ እዩ። ኣነ ስሓት እየ ንፍትሒ ክብል ክንደዮም ክቐትሉ ንደልዩ ንምባል እምበር መን ይቐትሎ ነዚ? ሕጂ ኩሉ ሰብ ክፈልጣ ዘለዎ ነብስኹስ በቃ እንዳተሳሕተ ነብር ከም ዘሎ፣ ክንደይ ጸላእቲ ከም ዘለዎ ንዑ ክቐትሉ ደልዩ ገለ መለ ገለ ነብሱ ሃይ ንምግባር ዝገብሮ ዘሎ ዘረባ እዩ እምበር፣ ካልእ ክዛረብ ደ ሓፈረስ ነብሱ ሕጂ ክስቶ ክሃርመኒ ሓሲቡ ክሃርመኒ ይሓስበን። ሕጂ ስእልካ ዕንጅልና እዩ ናይዚ ልክዕ ጸውዮ። ሕራይ ሰቡ ሓወይ፣ ንከም ሰልጠነን ሰዓብቱን ዝኣመሰሉ ሰባት ከ ጽባሕ ንግሆስ እንታይ ክንከውን ንኽእል? ማለት ከም ኤርትራውያን ስኒ እንታይ ክገጥመና ይኽእል ኢሎም ሲ ቁሩብ ክሓስቡ ይኽእሉ ዶ? ወይ እንታይ ኣብቲ ጉዕዞ ህይወቶም ዝኾነ ሕማቕ ነገራት ይኹን ወይ ዝኾነ ዓይነት ነገራት እንታይ ከጋጥመና ይኽእል ይኸውን ኢሎም ይሓስቡ? ከም ናትካ ሓሳብ እስከ ገለ በለኒ ሰቡ ሓወይ። ክስታይ እኮ እዩ ካተሪና። ሰብ እኮ ኣይኮኑን ሕጂ ከም ሰባት እሞ ይትበሊ ዝብእሲ ጉድጓድ እሞ ብዛ ዓቢ ጉድጓድ ግበሪ ብገለ ኣሲርኪ ስጋ ኣብታ ማእከል ናይታ ጉድጓድ ከም ትረአ ከም ዝግበር እያ። ነቲ ጉድጓድ እኮ ይርእየን እዩ ዝብኢ። ነታ ስጋ ጥራሕ ትረኣይ በቃ ክምንጥል ኣለዎ ነዚኣ ድሓር ናብታ ጉድጓድ ኣቱ። ዕንጅልና ናይ ዝብኢ እዩ ሕጂ። ከልቢ እውን ኣብ ትሕትኡ ደላ ምስላ ከሎ ኣብ ትሕትኡ ደላ ስጋ እምበር ኣብ ልዕሊኡ ደሎ ሓኽሊ ኣይርእዮን እዩ። ሕጂ ሰልጠነ ከም ዝካየድ ኣይድኸይድ ደሎ እሱ እንቶም ሰዓብቱን ኣለዉ እንዶ መዓት ብጫ ምጫ ዝበሃሉ ሃሱሳት እዚኦም ኣይርእይዎን እዮም ደለዉ። ነቲ ድብላዕ ጥራሕ ይርእዩ ኣለዉ። ነቲ ብገለ ከምኦም ድምወልኦም ኣለዋ ክንደይ ይኾና ተኣኻኺበን ድመፅኦም ሰልዲ ሕጂ ካብ ወፃኢ ከይድካ ሰሪሕካ ምብላዕ ከምዚ እንዳገበርካ ወስለትለት እንዳበልካ ነገራት እናዋቃዕኻ ምብላዕ ሓይሽ ኢሎም ስለ ዝተሓሓዝዎ፣ እንታይ እንተበልካ ሓይሽ ኢልካስ ወላ ሓንቲ እዚኦም መጻኢ ክስታይ የብሎምን ነይሩ እኮ እዩ ቀደም። እንታይ እዮም ክኾኑ ድሓር ተልክኒ ግን እንታይ ዶ ኮይኖም እዮም እቶም ድረግፁና ዝነበሩ ናይ ኢሰፓ? ኤርትራውን እኮ ነይሮም እዮም ኢሰፓ። ጽፉኻ፣ ላሊቡኻ። ምልሻ ስርናይ እኮ ነይሮም። ኣብ ጓይላ እንዳሳዕሳዕካ ዋላ ቆልዓ ጁ ኢሎም ሓንቲ መዓልቲ ገለ ትብል። ሓንቲ መዓልቲ ላ ብልዎ ትኹል ግን ሓንቲ መዓልቲ ምስ መጸት ሕጂ እሶም ደኒኖም ንሕና ክሳድና ኣቕኒዕና ንኸይድ ኣለና። ትብድል ተነይርካ ኩሉ ግዜ ደኒንካ ኢኻ ክትከይድ ድሓር። ሕጂ ድላዮም ህውተቱ ኣለዉ። ድሕሪ ግዜ ድደኑላ መዓልቲ ክትርእያ ኢኺ። ስለዚ እዚኦም ዘይሓስቡ እዮም፣ እሱን ሰዓብቱን ውሒዶም እዮም፣ ተነፍዮም ተነፍዮም፣ እሶም እዮም ተሪፎም። ወላ ሓንቲ ጸገም የብሉን። ሕራይ ሳዋ ሓወይ፣ እዚ ክንብሎ ዝጸናሕና ሰብ ንዓይ ናይ ቀረባ ቤተሰበይ ወይ ከምዚ ሓወቦይ ስጋይ ገለ ነይሩ ተድኸውን፣ ዋእ እንድዒ ብሰንኩ ዝኣክል ነብሰይ መጥፋእኽዋን ነይረ። ብሰንኩ ማለት እዩ። ከምዚ ምሻሎ ነብሰይስ ምፈንፈንክዋ፣ ምጸላእኽዋ፣ ብፍቕሪ ምጸላእኽዋ ነይረ። ንስኻኸ ከም ኤርትራዊ መጠን ቤተሰብካ ወይ ናይ ቀረባ ፈላጢኻ ነይሩ እንተድኸውንስኒ እንታይ ምበልካዮ ወይ እንታይ ምተሰማዓካ? ሳዋ ሓወይ። ዝስምዓካ እዩ። በዓል እዚ ኣዝማድካ ክኾኑ ወይ ውላድካ ክኸውን፣ ኣቦኡ እኮ ዓዲ ቀይሕ ኣሎ ሕጂ ሕሩር እዩ። ብኡ ሕጉስ ኣይኮነን። ጓሎም ድያ ገለ ኣብ ደቀምሓረ ኣላ ምሳና። ብዛዕባ ኣርእስቲ ክለዓል ከሎ ትስእ። እሳ ተደንግጸና። እንታይ ገደሳ? ብዛዕባ ሰልጠነ ተላዒሉ እንድሕር ኣይትስእ ኮይና፣ ንዕኦም እዩ ስጋ ደጉድለሎም ዘሎ ካብ ነብሶም። ኣነ ሕሱ የለኹን፣ ሓቂ እየ ዝነግረኪ ዘለኹ። ኣላ መን ምዃና ፈልጣ። ኣብ ገለ ዕላል ግን ክላቲ ውፉይ ከኣ ሰልጠነ እምበር ከኣ ከምዚ ኢሉ ገለ ትልካ ተሲኣ ትኸይድ። ምኽንያቱ ሕማቕ ዘመድ ኣበይ እሞ ዘመድ ጅግና ተትኸውን ሕጂሳ ኮፍ ኢላ እምበር ምተኻትዐትና። ዋ ወደ እኮ ኣንበሳ እዩ፣ ሰብኣዩ በዚ ናይ ባድመ ደሽቁ ሒዙ ደኣ ገለ ምተሓበነት እምበር። ደይሕብን ዘመን ስለ ዘለዋ ግን ሸተት ኢላ እያ ትኸይድ። እታ ዕላል ኩላህና ንዑ ክንገናዘዮ ምዃንና ትፈልጥ እያ። ሕጂ ከይለኻኸም ከይሰፍሕ ሸተት ኢላ እያ ትወፅእ። ስለዚ ዘመድ እዚ ኣይግበርካ፣ ሓው ናይዚ ኣይግበርካ። እምበር ስድርኡ ዓሌቱ ገለ እኮ ጀጋኑ እዮም። ዓዱ ዓዲ ጅጋኑ እዩ። ንዕልቶ ትበሃል ዓዲ ከርእየኪ እየ ደሓን ሓደ መዓልቲ። ሕጂ ሰብ እዩ ዓዲ ቀይሕ፣ ወዲ ዓዲ ቀይሕ ድብሎ እምበር ዓዲ ቀይሕ ኣይኮነ። ዓዲ ቀይሕ ድዓበየሉ እዩ ደሓን። ተማሂሩ፣ ተማሂሩ እንታይ ኢለካ ትምህርቱ ከምዚ ክስታይ ከይመስለኪ። ተማህረሉ እንዳዓበየሉ ናብኣ ድኳን ነይራቶ፣ መን ጠኒሳ፣ መን ሓሪሳ እዩ ናይ ወስለትለት እዩ ነይሩ ኣብ ዓዲ ቀይሕ። ስኢላ ዓርኩ ክስቶ ነይራ፣ ንወሲደያ ገለ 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 ምሻሎ። ከምኡ እዩ ህይወቱ ነይሩ። ሕጂ ካልእ ሓደ ምሁር ፖለቲከኛ ኣብ ናቕፋን ገለን ካድር ትምህርቲ ወሲዱ ድኸደ እዩ ድመስል ሕጂ ክዛረብ ከሎ። ሕጂ እዚ ብዛዕባ ባንዴራ፣ ብዛዕባ ገለ፣ ብዛዕባ ሃገር ክዛረብ የሕፍሮ እዩ። ዘመድ እዚ ኣይግበረና። ኣሜን። እንተትኸውን እንዲኺ ኢልክኒ፣ ኣሜን። እንተ እውን ክኸውን ስለዚ ኣይግበረና ዘመድ ኣሜን። እዚ። ከም ዝድበልካዮ ሳዋ ሓወይ ልክዕ እዩ፣ ወዲ ዓዲ ቀይሕ ኣይኮነን። ግን እቶም መተዓቢቱ ዝነበሩ መማህርቱ፣ ኣዕሩኽቱ ገለ ዝነበሩ ደቂ ዓዲ ቀይሕ ስኒ እንተ ዝረኽብዎ ማለት ብሃገሮም ሕሙማት፣ ከምዚ ሕቡናት ኤርትራውያን ኮይኖም ሲ እንተ ዝረኽብዎ ፊት ንፊት ሲ እንታይ ዓይነት ስምዒት መሓደሮም ወይ እንታይ ዓይነት ገጸ ባህርስ መርኣይዎ ኢልካ ትግምት ንዕኡ? ክሳይ እንዲ ሕጂ እቶም ትብልኒ ዘለኺ ኣዕሩኽቱስ ኤርትራውያን እዮም። ኤርትራውን መልሓሰኛ ብዙሕ ኣይግደሰሉን እዩ። ንሃተውተው ድብል ስቕ ኢሉ መገዲ የማን ገዲፉ ንጸጋም ድኸይድ ገለ ብዙሕ ኣይግደሰሉን እዩ። ስለ ዘይግደሰሉ እቶም ኣዕሩኽቱ እውን ከምኡ እየ ድብል ኣነ። ኣብ ጉሩር ከሎ ሓንቲ ሃገር ብዛዕባ ኤርትራ ክትፍክር ከላ መንግስቲ ኤርትራ ክፍክር ሰሚዕኺ ትፈልጢ ዲኺ? ኣብ ገለ ንሕና ከምዚ ክንገብራ ኢላ ከምዚ ከምዚ እብል ድዩ? ኣይብልኒ። ስለዚ እቶም ዜጋታት እቶም ኣዕሩኽቱ እውን ስቕ ተሓሸና። እዚ ካብ መስመርና ወፂኡ እንድዩ? እወ፣ ቀይሕ መስመር ሒዙ እንድዩ? እወ፣ ይኺድ ብኡ። እታ ንምዕደሉ ኢና ነዚ። ትምዕዶ ከሎ ለባም ክጋገ ከሎ የሰንብደካ እዩ። ዋታ ተኾይኑ ዳ ዝጋገ ኣሎ። ዋና በጃኻ ንኺዶ ምሳዕ 6 ንንኮሮ ከማን ገለ ትብል ኢኻ። ለባም ክጋገ ከሎ። ዓሻ ግን ኩሉ ግዜ ዓሻ እዩ። ሕጂ ኣዕሩኽቱ ሲ እንታይ እሞ እቲ ምስኡ ኮፍ ኢልካ ሻሂ ምስታይ ገለ ጸልእዎ ኾኑ። እንተቲ ንዑ ምምዓድ ግን ኣድጊ ሲ ሕጸብዮ እንዶ ጽቡቅ ጌርኪ ላክስ ሳሙና ጌርኪ ምንግርጋር ኣይተርፍን ኣብቲ ሓመድ። ርከ ናይ ኣቡኡ እዩ ኣድጊ እዩ የንገርግር እዩ። ነዚ ኸኣ ምኸርዮ እዩ ክምለስ። ስለዚ ወላ ሓንቲ ህይወት ዘለዎ ኮይኑ ይስምዓኒ ኣነ። ኧረ ሳዋ ሓወይ ሓቅኻ ኢኻ፣ ትርጉም ዘለዎ ኣይኮነን። ግን ስቲል ክሳብ ሕጂ ካብኡ እዩ ዘሎ ጉዳይና። ሕሉፍ ሓሊፎ እውን ንመንግስቲ ትግራይ ከኣ ወንጂልዎ ነይሩ። በዛ ይርጋኣለም ብሩረይ ይርጋው ዝፈከረሉ ፈኸራ ማለት እዩ። ክቐትለካ እየ ኢሉኒ ነይሩ። ሕጂ ስለምንታይ እዩ ትግራይ እቶም እቲ መንግስቲ ትግራይ ሲ ክሕዞ ደይከኣለ ሰብ ዝኣክል ከጥፍእ እየ እንዳበለ ገለ ኢሉ እዩ ምስ መንግስቲ ትግራይ ክርክር ጀሚሩ ዘሎ እሞ ነዚኣ ኢኻ እንታይ ምበልካዮ ነይርካ? ሰብ ዲኻ እብሎ ኣነ ኣብ ክንዲ ትግራይ ኮይነ ሰብ ዲኻ ደኣ ተጋሩ ድከላኸሉልካ ንዓኻ? ሰብ ኣይኮነን። ክቐትሎ ሓሲቡ ድዩ ሓሲበን ንዖም እዩ ድምልከት። ግን ንሱ ሽኳድዶ ደሎ ዝዛረቦ ደሎ ዘረባ ክቐትሉና ሓሲቦምስ መንግስቲ ትግራይ እንተኾይኑ ደይሕዘለይ ብሕጊ ደይሕዞ እምበርከ ትግራይ መንግስቲ ኣለዋ ድዩ ገለ ነታ ሃገር ስኢልካ ክስታይ ነታ ክልል ምልጋጥ ፅቡቕ ኣይኮነን። ክቆትለኻ ሓሲቡ ድዩ? እዎ ረኣይዎ ብሚድያ ካብ ኣፉ ስምዕዎ ገለ ኢሉ ገለ፣ እዎ ኣስሚዕና። እዚ ዝገብርዎ ናቶም ፊልም ናይ ክልቲኦም ፅንፅዋይ፣ ንዓና ደገድሰና ኣይመስለንን። ግን ክሕዙለይ መን ምስ ኮንካ ኢኻ ክሕዙልካ? ሰልጠነ ኮን ነብሱ የካብዳ እዩ ደሎ። ሕጂ ኣነ ሓደ ፌሞስ ሰብ ከምዚ ከለኹስ ክሃርመኒ ሓሲቡስ ንምንታይ ዶ ይሕዝዎ? ዶ ይፈልጥዎ ንሰልጠነ? ንሰልጠነ ዝፈልጥዎ እኮ እቶም መሚእቲ ዶላር ካብኡ ዝወስዱ እዮም። እቶም ድህቦም ጥራሕ። ምሁር ድዩ ኮይኑ ከቕስመካ? ፖለቲካ ስለ ዝፈልጥ ድዩ ኣብቲ ፖለቲካ ኣትዩ ክምህረካ? እንታይ ስለ ዝፈልጥ እዩ እሞ? እታ ባንዴራና ኣላ፣ ከምዚኣ ገይሩ ብዛ ድሕሪኡ ይገብራ። እዚኣ ባንዴራና ናይ ቀደም ገለ ኢሉ ይምካሕ፣ ብኣኣ ዛረብ፣ ናብኣ ቁሊሕ ይብል ገለ። እሳ ናቱ ኣይኮነትን፣ ናህና እያ። ናህና እያ ነይራ፣ እሳ እያ እቲሃና፣ ካልእ ቀይርና። እምበር መሰረትና እኮ እሳ እያ እታ ባንዴራና ከዓ ንሕና። ናይ መን ባንዴራ ሰሪሑ ደምፅኣልና መስል እዩ ሕጂ? እዚኣ እያ ባንዴራና ድብለና ንዓና። እታ ባንዴራ ናህና እያ፣ ኣውሊዕና። ኩሉ ዝደረፈላ፣ ኩሉ ተጋዳላይ ዝፈልጣ ገለ ባንዴራ ኣውሊዕ ናህና እያ። ሕጂ ከም ናቱ ገይሩ ሓድሽ ሰሪሑ የምፅእ እሞ ናቱ ባንዴራ፣ በዚ ባንዴራ እዚ ኣነ ክዕወት እየ። ወይ ናይ ዓንጃል ገጽ ኣምጺኡ፣ ወይ ከምዚ ስኢልካ ገለ ኣምጺኡ፣ ኣነ በዚ ባንዴራ እዚ ክዕወት እየ ይበል እምበር፣ ኣነ ብከምዚታት ንሰልጠነ ብዙሕ ክስታይ ኣይገብረን እየ። ሕራይ፣ ሓቂ ከለኻ ሰዋ ሓወይ። ምስኣ ኸኣ ስዕብ ኣቢሉ ኸኣ፣ እንታይ ኢሉ ክዛረብ ቀንዩ መሲልካ? እዚ ይርጋኣለም ብሩረይሲ ብዛዕባ ምንታይ ንዓይ ክቐትለኒ ወይ እንታዋይ ኮይኑ ከም ዝምሻለካ ኣንነት እንዳሓወሰ። ኣነ እኮ ኣብ ትግራይ ምስ ረኸብኮ 1600 ዶላር እኮ እየ ሂበዮ። ገለ ገለ ኢሉ እዩ ዝዛረብ ነይሩ። ሕጂ ብዛዕባ እዚ ኸ ክህቦ ይኽእል ኢልካ ትግምት ዶ? ወይ ክሳብ ክንደይ ክኸውን ይኽእል ሓቅነቱ ኢልካ ትሓስብ ሰዋ ሓወይ? ይህቦ። ይህቦ። ሂቡ እንድዩ ድውድብ። እንታይ ደሞ ኣንቲ ወይ ነጊረክ እኮ እየ። ሰልዲ እንዳሃበ ኣጆኹም፣ ኣጆኻ ሰልጠነ በሉኒ ንዓይ። ንስርዓት ህግደፍ ክነጥፍኦ ኢና፣ ኣጆኻ በሉኒ፣ እዚኤን ከኣ እሞ ንሻሂኹም። ትግራይ መጺኡ ሂብዎ ኣይሃቦን ርእየ ኣይኮንኩን ዝዛረበኪ ደለኹ። ከም ድህብ ግን ፈልጦ እየ። እንታይ ኮይኑ ሕጂ ጸላዕላዕ ኢልዎ ሂበየ እንደ ህወ ሓደ መዓልቲ እውን ብሰልዱ ከም ድመውት ክፈልጥ ክኽእል ኣለዎ። 1006 ሂበየ ኣብ ትግራይ ሰማ ነይረ ኣነ። ኮፍ ኢለ 1006 ሂበየስ እዚ ከዳዕ ሰባሪ ጻሕሉ ንዓይ ክቐትለኒ እዚ ኩሉ ሰልደይ በሊዑ ገለ መለ ክውድብ ኢሉ እምበር ወደምኡ ኮይኑ እኮ ኣይኮነን ሂብዎ። እቲ ኢትዮጵያዊ እቲ ኤርትራዊ እንታይ ኣራኺብዎም ደኣ ተወሃሂቦም? ንኽውድቦ እዩ። ብሩረይ ከም ዝገብር ክእል እዩ እሞ ገለ ተባሂሉ ገለ ዝተገብረ እዩ። ሕጂ ኣይሂብኒ ኣይብለክን እየ፣ ክህቦ ክእል እዩ። ምኽንያቱ እዞም ብክንደይ ክስታይ ስግሮ ዶ ክኸዱ ኣለዉ ቆልዑ እቱ ምስ በሉ መዕረፍን መደቀስን ገለ ይስእኑ እሞ እንካ 100 ዶላር እንካ 200 ዶላር ገለ እንዳበለ እኮ እዩ ደዘንጓዖም። እዚኣ እያ ስርሑ፣ ካልእ ስራሕ የብሉን። ሎቕማጽ መሸተ እዚ ብሰልዲ ሰልዲ ማዕረ ክንደይ ብሰልዲ ትገዝኦ ከዓ ተገልቢጡ ከም ድሃርመካ ክትፈልጥ ኣለካ። 1006 ዶላር በሊዑ ይርጋው ተሃረሞ ብገንዘብ ብመፀ ፍቅሪ እሱ እዩ። ብገንዘብ ዲና ንሕና ንኸይድ ዘለና ኣነ ንስኽን? ደሞዝና ክንደይ ድዩ? ወፃኢታትና ክንደይ እዩ? ደሞዝና ኸ ክንደይ እዩ? ኩሉ ግዜ እኮ ኤርትራ ስዒራ ኣብ ከምዚ ስዒራ ወፅያ ደሞዝ ዘይብሉ ወተሃደር ተገጢምካ ጠፊእኻ ኣለኻ። ክትፈልጥ እያ ንዓኻ ወላ ንምስጢር። ደሞዝ ዝበልዕ ግን እፈርሕ እዩ። ሰልዲ ዝበልዕ እፈርሕ እዩ። ምኽንያቱ ክበልዕ ንባ ነተን ሰልዲ። ኣነ ሳዋ ሽኮር ንሃገረይ ጻሕ ተበልኩ ዝገድፎ ገንዘብ የብለይን ኣነ። ሰበይተይ ሽዱሽተ፣ ኣነ 260 እየ ዝወስድ፣ 800 ንወርሒ ደሞዘይ ኣነ። 2000 4000 ከኣ የጥፍእ። ስለዚ ደሞዝተኛ ወተሃደር ኣይኮንኩን። ናይታ ሃገር ዋሕስ ዋልታ ጥራሕ እየ ኣነ። ብደሞዝ ኣይኮንኩን ንሃገረይ ድሕልዋ። ስለዚ ገንዘብ ድበልዐ ክበልዓካ ምዃኑ ፍሉጥ እዩ። ከም ምስላ ነጊረክ ኣለኹ፣ ደሞዝ ዘይክፈል ወተሃደር ተገጢምካ ጠፊእኻ ኣለኻ። ናይ ፌደራል ወተሃደር ብርጋደር ጀነራል ተሎ ሎማ ወርሒ ክንደይ ኣለና? ወርሒ 3፣ ወርሒ 2። ወርሒ 2። ብርጋደር ጀነራል ተኾይኑ ንወርሒ 9 ሜጀር ጀነራል ከም ድኸውን ንገሮ እዩ። ራእየ ድንቁርና። ወርሒ 9 ሲ ሜጀር ክትኣቱ ኢኻ ብልዎ። እዚ ክመውት ተልካ ሕጂ ትጽበ? ውግእ ገለ ኣጋጢምዋ እታ ሃገር። ሜጀር ከይኣተዎ ክመውት ኣሃድም እምበር ካብዛ ኮይና። ሓለፍትና ግን ካብ ጀነራል ክሳብ ኮፕራል መዓስ መጺእዎም እቲ ሓላፍነት፣ መዓስ ሒዞሞ፣ መዓስ መራሒ ክፍለ ሰራዊት ኮይኑ፣ መዓስ መራሒ ብርጌድ፣ መዓስ መራሒ መስርዕ ነይሩ ግን ሃንደበት እያ። ንዓበል ተጸዊዕኻ እሞ ካብ ኣዛዚ ጋንታ ሓለቓ ስታፍ ሓይሊ ኣቲኻ ኣለኻ። ሃንደበት እያ እዚኣ ግን። ንወርሒ ክንድዚ ክትወስድ ኢኻ ሓላፍነት ድብል ኣብ መንግስትና የለን። ኣብ ናይ ኢትዮጵያ ግን ንወርሒ ክንድዚ ጀነራል ክትከውን ኢኻ ተባሂልካ ትንገር። ኣብ መንጎኣ ኲናት ተመጺኣ ሕጂ ጀነራል ከይኮንኩ ንምንታይ ይመውት ንዓኹም ኣእትየኩም ደይከይድ። እዚ እዩ ሕጂ ብገንዘብ ዝጀመረ ፖለቲካዊ ምትኹታኽ ለኪምካ ይጠፍእ። ብገንዘብ ዝተነድቀ ፍቕርሲ ሳንቲም ምስ ጎደሎ በቃ ብፍቕሪ እንደገ እሳ እያ። እታ ፍቕሮም ናይ ይርጋውን ናይትን ከኣኒ ብገንዘብ እያ ነይራ። እንታይ ዘራኽብ ኣለዎም ደኣ ካልእ? ሕጂ ይርጋው ክሃርሞ ይኽእል እዩ። ኣብ ናይ ክልቲኦም ኣትየ ክዛረብ ደልየ ኣይኮንኩን። ኣነ መትከለይ ሓደ እዩ፣ ትኽ ኢለ እየ ዝኸይድ። ከምዚ ከምዚ ድብል ሰብ ግን ኣብ ሓደ እዩ ድወድቕ ደሓር። ሕራይ ሳዋ ሓወይ፣ ሓደ ሸያጢ ዓዱ ወይ ትርጉም ኤርትራውነቱ ዘይርድኦ ሰብ ኣብ ሜድያ ወጺኡ ሃለውለው ክብል ከሎስ ቁሩብ ኣየሕፍሮን ድዩ ኣየሰክፎን ድዩ እየ ድብል ኣነ። ማለት እንድዒ ከኣ ምናልባት እታ መሕፈሪቱ ዶ ኾን ሓሪዱ በሊዕዋ ኸውን እየ ዝብል ኣነ። ከም ሰዋኸ እንታይ ምበልካዮም ነዞም ከምዚኦም ዓይነት ሰባት? በቃ መሊስክያ እንዲኺ እሞ። መሊስክያ እንዲኺ። እታ መሕፈሪኡስ በሊዕዋ እዩ። ኣብ ሚድያ ወጺኻ ኸኣ። ኣብ ሚድያ ክትሓሚ እኮ ደሓን ደይ ክልተ ሰብ እዮም ዝርእዩኻ እቶም ምሳኻ ኣብ ጣውላ ደሎ። ኣብ ሚድያ ወጺኻ እሞ ደንቆሮ ከለኻ ኣዚለ ምጽእ ኢልካ ንሕና እዚ ሃገር እዚ ገለ በለ ምስ መን ደይ ተተዃትኾ እዚ ሕጂ? ምስቶም ናይ ተጋሩ ጋዜጠኛታት እሞ ኸኣ ክድህልዎ ጥራሕ ርኢ። ክትደሃል ጥራሕ። ኣታ ርጡብ፣ ኣታ ንፉዕ ድብለካ ዘይብልካ። ትደሃል ጥራሕ። መን እያ ሽማ? መድህን። እዛ ትግራወይቲ ጋዜጠኛ? ኣብ ኪያቶ እኮ እያ። ኣብ ኪያቶ። ኣነ ተባዕታይ ኢለ መሊሰላ እንደ ሽዑ ሰሪሐላ ነይረ ነታ መድህን። ንዓይ ሰብ ጅግና እንተኾይኑ ጅግና ክትብሎ ጽቡቕ እዩ። ኣነ ኤርትራዊ እየ፣ እሳ ትግራወይቲ እያ። ስለ ዝኾነት ኣይጸልኣን እየ። ኣንበሳ እያ፣ ፈጥፈጥ እትያሉ እያ ንስልጠነ። ምምላስ፣ ስምዕኒ እሞ፣ ስምዕኒ እሞ ንዓይ፣ ስምዕኒ እሞ። ምኽንያቱ ርእሲ ደይብሉ ሰብ ኣብ ዘረባ እዩ ሓይሉ። ንሳ ግን ተወድኦ ምሽ ደሓር እያ ትምልሰሉ ነጥቢ ደለዎ ዘረባ። እዚ ሲ ንደቂ ኣንስትዮ ከማን ክስዕረን ደይከኣለ ክመልከን በዓል መድህን ደብኮይኦ ወድስ ከመይ ገይሩ እዩ ምስ ህዝቢ ኤርትራ ክዛረብ? ኣይዛረብን እዩ። መድህን በዚ ኣጋጣሚ ኣንበሳ ኢለየ ስለ ህዝቢ ኤርትራ ተሓሊቓ እያ ትዛረቦ ነይራ። እንታይ ኢኻ ትገብር ዘለኻ ኢላቶ። ምስ ፌደራል ኮንካስ ሕጂ ንወገንካ ዲኻ ክትሃርም? ክንደይ እኮ ኣለዉ ተቃወምቲ ገለ ድብሉ። ኣብይ ዓሰብ ምስ ሰምዑ ግን ወላ እቶም ተቃወምቲ ዝበሃሉ ከማን ብባሕርና ድመጻና እሞ ክንፋራኸስ ኢና። እወ፣ ተቃዋማይ እየ ኢሉ። ባሕሩ ክዝመት ግን ኣይዋሓጠሉን እዩ። እዚ ግን ምስ ፌደራል፣ ጸግዒ እሞ ሃቡና፣ ከምኡ ድመስሉ እቲ ብጫ ወዲ ብጫ ገለ ኮይንካ ምስ ፌደራል ኮይኑ ዓዱ ክሃርም ደሊ ኤርትራዊ እውን ኣይኮነን። ኣይኮነን። ነቲ ተጋግዩ ብርጌድ ንሓመዱ ዳእቶ ተጋግየ ጸኒሐ እንተ ኢሉ ምጻእ ዓዱ። እወ ትጋገ እንዲኻ፣ ሰብ እንዲኻ። ኣብዚ ከለናስ ንጋገ እንዲና። እሱ ኣይኮነን እቲ ምስጢር። እዚኦም ግን ገጅፍ ጌጋ እዩ። ገጅፍ ጌጋ፣ ህዝብኻ እንዳጸረፍካ፣ መንነት ዜጋታትካ እናናኣስካ ትነብር ተኾንካ ግን ገጅፍ ጌጋ እቕረ ደይበሃሎ ትገብር ኣለኻ። እምበር ኩሉ ጋገ፣ ኣብዚ ንጋገ፣ ኣብኡ ደለዉ ንጋገ፣ በዓል ሶም ደጋገይዎም እምበር ኮነ ኢሉ ንመንግስቱ ጸሊኡ ዝኣተዎ ክስታይ እውን እኮ የለን። ግን ኣጋግየሞም፣ ኣጋግየሞም ኣትዮም፣ ኣትዮም ከዓ ደሓር ይርድኦም። እሞ ተመሊስና ኣለና፣ ተመለስ። ዓድኻ ዓድኻ እዩ፣ መን ደኸልክለካ እዩ? ናይ ሳዋ ሽኮር ድያ? ናይቲ ሓደ ድያ? ናይ ኩላህና እያ፣ ተመለስ እቲ መልሲ። ሕጂ ናይዚ ብዕራይ እዚ ከምታ ድበልክያ እታ መሕነኺቱ በሊዕዋ እዩ። ከም ድበልዓ እውን በቲ ነብሱ ነግረካ እዩ፣ ገጂፉ ኣሎ። ሃላይ። ሕራይ ሳዋ ሓወይ። መደብና ናብ ምውድኡን ናብ ምዝዛሙን ኢና ንኸይድ ዘለና ሳዋ ሓወይ። ብዛዕባ ስፖርት ገለስ ሓቲተካ ዶ ይፈልጥ ሳዋ ሓወይ? ኩዕሾ ገለስ ትከታተል ዶ? ወይ ትድግፋ ጋንታኻ ኣላትካ ዶ? ከምዚ ከማን ሓይሽ ሕቶ፣ ምኽንያቱ እዚ ካብቲኦም ኣውፂኡ ከምኡ ክትሓቲ ሓደ ኩዕሶ ኩሉ ህዝቢ ክፈልጦ ዘለዎ ንዓይ ኩዕሶ ደይኮነ ስፖርት ዘቡእ ሰይተቦ እያ ንዓይ። ስፖርት ሰይተቦ እያ ኣይፈልጥን እየ ካብ ቆልዓይ። ወላ ከምዚ ኢለ ኣይርእን እየ ቴሌቪዥን። እዚ ባህረይ እየ ሕጂ። ካብ ቆልዓይ ጠርቀፍቀፍ ከምዚ ምባል ለለ ምባል ደርፊ ገለ እየ እምበር ኣብ ስፖርቲ ንጡፍ ኣይኮንኩን። ከምኡ ዓብየ። ወላ ሕጂ እኮ ቆልዑ ኩዕሶ ቀሊዖም ናባይ ገጻ ተመጺኣ በላ በላ ገለ ተኢሎምኒ ሒዘ እየ ድህቦም፣ ምኽንያቱ ከይስሕታ። ከይስሕቁኒ ምእንቲ ብኢደይ እየ ድሕዛ፣ ከምዚ ገይረ ከዓ ይህቦም። ስለዚ ናይ ኩዕሶ ክስታይ የብለይን፣ ስፖርት ብዙሕ ኣይከውን። ቁሩብ ከ? በፍጹም። ቁሩብ ደኣ? በፍጹም። ገለ በለና ሳዋ ሓወይ። ኖ፣ ኖ፣ ኣነ ዝፈልጦ ናይ ስፖርት ገለ መለ፣ እዚ ክስታይ ዶ ቸልሲ ዶ ማንቸስተር ዶ ገለ ብሉ እሰምዕ እምበር እንታይ እዮም? ገለ በለና እንተልኪ፣ ከም ዘይፈልጥ ንክነግረኪ ኢለ። ኣብ እንዳ ሰሎሙን ሲ ኩዕሶ ክኸውን ከሎ እዚ ናይ ዓለም ኣብኡ ገንዘብ ዶ ትሕዙ ኣለዉ፣ ገለ መለ፣ ገለ፣ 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 ገለ ኣሕርቑኻ እዮም ከማን ሓርቕ። 10,000፣ 20፣ ማንቸስተር፣ ቸልሲ ገለ። እቲ 20 ድብል ዘሎ ሲ ገለ ገለ ትፈልጦም ኣለዉ ኖ? 20,000 ከትሕዝ ከሎ ኣዲኡ ኸዓ ኣብ ናይ ጎረቤት መስፈ እንዳተቆነነት ናይ መስፈ ስኢና መስፈ ካብ ጎረቤት እንዳለመነት 20 ትሒዝካ እንታይ ወይት እያ ቸልሲ ንዓይ ወላ ሓንቲ ኣይኮነትን፣ ማንቸስተር ወላ ሓንቲ ኣይኮነትን። ከም ቲፎዞ ደስ ዝብለካ ኸውን። ስጋዕ 20 30,000 ገዛይ ደፊነ ግን ኣየትሕዞን እየ ኣነ። ተረዲእኽኒ? ኣለዉ። ሕጂ ሓንቲ ግዜ ሰብ እየ ዝጽበ ነይረ። ኩዕሶ ክርኢ ኣይኮንኩን እንዳ ሰሎሙን ኣትየ። እታ ሰዓት ምስ ኣኸለት 11 ድኸይድ ሰብ ስለ ዘሎ ምስኡ ክኸይድ እየ ኣነ ዝጽበ ዘለኹ። ግን ከምዚ ዝርኢ ዘለኹ ከምዚ። ሆሆ፣ መን እዮም ድብሉ ዘለዉ ገለ ከማን? ካብ ተጻወትቲ ግን ሓደ መን እፈልጥ ኣነ? ድሮግባ ድበሃል ወዲ። ጸሊም እዩ። ነቲ ኦርጋኒስታ ናህና ንግርማይ ወዲ ፋሲል ስለ ዝመስል እየ ከማን ደለልዮ ኣነ ድሮግባ። ድሮግባ፣ እዚ ድዩ ድሮግባ ኢለዮም፣ እዎ፣ ርእየዮ፣ በቃ ንድሮግባ እፈልጥ። ሕጂ ሓደ ግዜ የትሕዙ እሞ ወዲ ሻውል ስዒሩ ነጸራብ። ተዓወት፣ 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 ተዓወት ኢሉ ተኸይፉ። ኩሎም ሃብዮም ኣብዚ ደለዉ። ኩሎም፣ ኩሎም በርከ ስዒሩ እዩ ኖ። ነዚኦም ኣውርዱሎም፣ ነቶም ጓንትኡ ዝኾኑ። ኣውርዱሎም፣ ኣውርዱሎም ገለ ኢሉ። ዋ፣ ኣነስ ከምኡ ዶ ይብል። ሕጂ ቸልሲ ድያ ማንቸስተር ዝኾነ ትኹን እሞ ደሓንቲ እያ ናቱ። እወ፣ ማንቸስተር ጸባ ኣስትያና፣ ወዲ ሻውል ኢለ። ሃብዮ ንሳዋ ኸ። ኣይዋ፣ ከምዚ ደስ እንተኾይና እሞ እንታይ ገደሰኒ ገለ ኢለ ቀጺለ። ወዲ ሻውል፣ ማንቸስተር ጸባ ኣስትያና እብሎ። ሃብለይ፣ ሃብለይ ንሳዋ። መጻኒ። ከምኡ እንተልካ እንድሕራይ ደጽግብ ኮይኑ ደይቅጽሎ ገለ ኢለ። ሕጂ ጠንቀምቀም ክብል፣ እታ ማንቸስተር ዶ ቸልሲ ጥራሕ ከይብል፣ ወዲ ሻውል፣ ድሮግባ ጸባ ኣስቲና ኢለስ፣ ዋ፣ ምስ መን ዲኻ ስኻ ኢሉኒ። ኣበይ ድዩ እቲ ድሮግባ? ኣነ እኮ ንሳዋ ከይትብዮ ተኣጊደ። ጠንቀምቀም ክብል ታሽም ጸዊዐ። ኣንጻሩ ይመስለኒ እቲ ድሮግባ። ሕጂ ስጋዕ ከምዚ ስለ ደጋጥመኒ ሲ ኣብ ስፖርት ብዙሕ ኣይኮንኩን። ኦኬ፣ ሕጂ ጠቕላላ ስኒ ስፖርት ዘበለ ስኒ ኣይትፈቱን ኢኻ ማለት እዩ። ኣይፈቱን ኣይኮነን፣ ኣይከታተልኒ፣ ኣይርእን። ሕራይ ሳዋ ሓወይ፣ ጠቕላላ ከም ዘይትፈቱ ኢኻ፣ ከም ዘይትከታተል ኢኻ ትነግረኒ ዘለኻ፣ ግን ሓንቲ ትድግፋ ጋንታ እስከ፣ ዋ፣ ገለ በለና ማለት እዩ። ገለ እስኻ ትፈትዋ ጋንታ ወላ ሓንቲ የብልካ? እዚኣ ሓንቲ በለኒ በጃኻ። ሕጂ ንምንታይ ድየ ናይ ወዲ ሻውል ነጸራብ ከዕለክ ጸኒሐ ደኣ? ስለ ዘይፈልጥ እንድየ ተጋግየ። ደጋግያን እንተኾይነ ቼልሲ፣ ማንቸስተር ገለ ክብሉ ሰሚዐ ሕጂ ኣነ። ቼልሲ ናይ መን ሃገር እያ? በዓል መን ተጻወቱ ኣለዋ? ገለ መለ በፍጹም። ኣነ እቲ ሓንጎለይሲ እንዳ 21 መን ኣሎ? መራሕ ጋንታ ኸ? መራሕ ሓይሊ ኸ? እቲ ሓንጎለይ ከምኡ ተቓንየ ኣነ። ናይ መን ኣበይ ዓዲ ዲጋ ትስራሕ ኣላ? ኣብ ከምዚ ሓይሊ። ናይ ግድን ጋንታ ኣየንተን ተፍቅር ትፈትዋ ጋንታ ተልክኒ ግን ጋንታ ፈንቅል እየ ትፈትዋ። ጋንታ ፈንቅል ትበሃል ኣላ ትፈልጥያ ዲኺ? ዋይ፣ እስከ ኣስፍሓለይ፣ ሳዋ ሓወይ። ሕጂ ተትፈትዎ እንድሕር ኣይትነግር ኮንካ፣ ስርሒት ፈንቅል እንድሕር ምልስ ኢልካ ርኢኻዮ፣ ከምቲ ቸልሲ ሃትሪክ ሰሪሓ ዶ ጎል ዋያ ህራም ደሃረመታ ገለ፣ ህራም ደሃረምዎ ናቶም ጥራሕ እዩ ዘድንቐኒ። ፈንቅል ዝፈንቀሉ ከም ጋንታ መውሰዱ እዮም ደሓን፣ ከም ሓንቲ ጋንታ። ናይ መን ቲፎዞ ኢኻ ተልክኒ፣ ናይ ፈንቅል ቲፎዞ እየ ኣነ። ነታ ሃትሪክ፣ ዋይ ፍጹም ቅላዕ ሂብዎ ዶ ገበራ ሪኢኻ ዶ ገለ ትብልዎ ኣብቲ ኩዕሶ፣ ከምኣ ዓይነት ፍጹም ቅላዕ ርእየ ኣይፈልጥን ከኣ ኣቀላልዓ። ኣብ ባጽዕ ዝተገብረ ኣቀላልዓ 90 ፈንቅል። ስለዚ ናይ መን ቲፎዞ ኢኻ ተልክኒ፣ ናይቶም ፈንቅላውያን ቲፎዞ እየ ኣነ። ናቶም። ጽቡቕ። ናይ ብሓቂ ጽብቕቲ መደብ ነብተህካኒ፣ ሳዋ ሓወይ። Thank you። ሕራይ ሳዋ ሓወይ፣ እዚ ድቐነየ ናይ ፈንቅል ሃዋህው ክንደይ ዋጋ ዝተኸፈሎ፣ ክንደይ ደም ጀጋኑ ድፈሰሶ፣ ክንደይ ርብርብ ዝተኻየዶ፣ በዓላት ናይ ፈንቅል ከ ከመይ ኣስተማቒርካዮ? ሕሹኽታ ናይቶም ጀጋኑ ኸ ከመይ ነይሩ ናባኻ? ወይ ሓድሽ መንፈስ እንታይ ፈጢረልካ ንዓኻ እስከ? ሓድሽ ስምዕታታት እስከ ንገረኒ። ናይ ፈንቅል እንታይ ዝፈጥረለይ መሲልኪ? ይዕንዝዝ እየ እኮ ኣነ ኣብ ፈንቅል ከምዚ ደርፊ ወይ ተዋስኦ ገለ ከርኢ ይክእልኒ። ልክዕ ኣብቲ ባሕሪ ክበጽሕ ከለኹ የፍዝዘኒ። ደፍዝዘኒ ኸዓ ኣብ 2013 ውዕሎ ሰብ ቅያ ትብል ኣላ። ናይ ምሸት ናይ ምሸት ደዘንትውልካ ካብቶም ዝወዓሉ ዝወዓለ ከዕልለካ ሕጂ ካብ ዝጥዕም የለን። እታ ትገርመኒ ናይ ፈንቅል ናቶም ቲፎዞ እየ ድብለኪ ዘለኹ ኣነ ኣብ 2013 ካብቶም ታንከኛ ዝነበሩ ሰለስተ ታንኪ ኮፍ ኢሉ ህዝቡ ጫቢሉ ክነግረና ከሎ እሞ ከዓ ድወዓለ ኣብኡ ከመይ ገይረን ኣትየን፣ ቀዳመይቲ መን ኣትያ፣ ደሓር እንታይ እንታይ ረጊጻ እሳ ተቓጺላ ገለ ክነግረካ ከሎ ከምዚ ኢልካ ኢኻ ትሰምዖ። እታ ተገረመትኒ ክሳብ ሕጂ ብከብደይ ደላ ከዓ ታንከይ ተሃሪማ እዩ ድብል ንሱ። ታንከይ ምስ ተሃርመት ዘሊለ ናብቲ እንዳ በረድ ደሎ ባሕሪ ክሳብ ንኸይቃጸል ዘሊለ ኣትየ። መድፋዓጂ ብላዕሊ ገዲፈ እየ። ሕጂ ናብዛ መንደቕ ተጸጊዐ፣ ናብዛ መንደቕ ተጸጊዐ ከምዚኣ ምስ በልኩ፣ ሕጂ እቲ ባሕሪ ብዚ በጺሕኒ። ኣብዚ ስጋዕ ዝውሒጥኒ ኣነ ተጸጊዐ ኣለኹ። ኤህ፣ ወዲ ክርስቶስ ገዲፈ ተቓጺሉ ማለት እዩ ምሳኣ። ገለ ኢለ ብኡ እንዳሓሰብኩ ርእሱስ ኣብቲ ባሕሪ ርእየዮ። ከምዚ ክብልሲ ርእየዮ። እውይ እሞ ሕምብስ ኣሎ ጥሒሉ ማለት እዩ ኢለ ኣነ ስለ ዝኽእል ከይደ ካብቲ ባሕሪ ከውፅኦ። ከይደ እንዳሓንበስኩ ከምዚ ኣብ ተበልኳ ርእሱ ጥራሕ ጸኒሓትኒ። ካብኡ ሰሊዖም እዮም። ተሰሊዓ እያ ርእሱ ናብቲ ባሕሪ ትኣቱ ደሎ። እዚ ኩሉ እቲ ክትገልጽለይ ዝጸናሕኪ በዓል ሰልጠነ ገለስ ነዚ ታሪኽ እዚ ይፈልጦ ድዩ? ንመን እዩ ርእሱ ተቖሪጹ ኣብቲ ባሕሪ ኣትዩ? ይፈልጦ ዶ ከ ንምዃኑ? ኣነ እዚ ምስ በለኒ፣ ነዛ ዛንታ እዚኣ ኣይደልን ኢለ በኽየ ወጺአ። ኣው። ምኽንያቱ ርእሱ ርእየዮ ኢልናስ ከውፅኦ እየ ተፀቢየ ኣነ። ጥሒሉ ኸውን ገለ ኢልካስ ትሓስብ። ኪድ ኢለ ክስሕቦ ከምዚ ርእሱ ጥራሕ ፀኒሓት። ለካ ነብሱ እታ ታንኪ ተሪፋ። እዚኣ ግን ተሃሪማ ንባሕሪ መፅያ። ከምዚ ምስ በለኒ፣ ወላ እቲ ፈንቅል፣ ጋንታ ፈንቅል እየ ዝድግፍ ድብለኪ ዘለኹ። ወላ እቲ ታሪኽ ብዓንተብኡ ከነዕልሎ ዝፀናሕና ካብዚ ዝጅምር እዩ። እዚ እንዳዕለሉኻ ነቶም ክንብሎም ዝጸናሕና ኣብ ላዕሊ ክትጠቕስዮም ዝጸናሕኪ ሰባት ሕጂ ሰልጠነን ሰዓብቱን ነዚ እንተደንብብዎ እንተዝፈልጥዎ እየ ድብል ኣነ። ሕጂ ኣኽለኒ ቁሩብ ኣትርር ኣቢልክለኒ። ኣጆኻ ሳዋ ሓወይ ወዲና ኢና ዘለና ግዜ፣ እንዳሓጸረ ከይዱ እዩ። ብዓቢኡ እውን ወዲእና ኢና። እሞ ኣብ መወዳእታ ገለ ትብሎ ተለካ ሳዋ ሓወይ? ኣነ እኳ ወዲኤ ናብ ውሽጥን ደገን ዘሎ ህዝቢ ኤርትራ በቃ እዚ ዘበናት ዝመጽእ ዘሎ ሕጂ ዓመታሲ ዓመተ ሰላም፣ ዓመተ ራህዋ ንተሓዋወሰሉ ንስሕቀሉ ግዜ እዩ። ምናልባት እቲ ዝበሃል ዘሎ ፕሮፓጋንዳ፣ ታህዲድ፣ ገለመለ ናይዞም ጎረባብቲ ከኣ እዝኒ ትግበረሉ። ብፍላይ ደገ ዘለኻ ኣለና ከኣ ንሕና ልዕለና ህልው ምዃንካ ልዕለና ከም ትስየፍ እኳ ተፈለጥና፣ እቶም ኣብዚ ዘለና ከኣኒ ቅሰን ንብለካ ኣለና። ብሽም ሓይልታት ምክልኻል ኤርትራ ቅሰን በሉለይ ነቲ ደገ ዘሎ ህዝቢ። ብዙሕ ከኣ በቲ ፕሮፓጋንዳ፣ ኢትዮጵያ መዋእላ ከተጽምም እምበር ኣብ ተግባር ብዙሕ ክስታይ ዘይብላ ሃገር እያ። ኣነ ክድምድማ ከለኹ ሃይለ ስላሴ ዘኪሩ፣ ምድራ እምበር ህዝባ ኣየድልየንን ኢሉ፣ መንጌ የሻዕቢያ ደም እንደዚህ ይፈሳል ኢሉ ብባሕቲ መስከረም ዝደፍኦ ደም ርኢና፣ እቲ ፈኸራ ኣሎ። እዚ ኸኣ እንደዚህ እንደዚህ ደርሰናል ይብል ኣሎ። ሕጂ ብኸምዚ ቁረጽዎ በለለይ ንህዝቢ ኤርትራ፣ ብኸምዚ ቁረጽዎ። እቲ በረምረም እዩ እምበር ሓንቲ ግብሪ ከም ዘየለ ፍለጡ በለለይ። ወዲኤ ኣለኹ። ሕራይ ሳዋ ሓወይ ክብለልካ ደይኮነስ ብዓብዩ ይሰምዑኻ ኣለዉ ኩሎም ባዕሎም። ክቡራት ተኸታተልትና ከመይ ጸኒሕኩም? ናይ ብሓቂ ሓፊስን ተሪርን መደብ እዩ ጸኒሕና ምስ ሳዋ ሽኮር። ዘለና ግዜ ተወዲኡ እዩ፣ ዘለኒ ሕቶታት ኣነ እውን ወዲኤ። ኣብ ዝመጽእ እዋን ብሓድሽ ኣገባብ ብሓድሽ መደብ ክሳብ ንራኸብ ሰናይ ቅንያት ንዓኹም። ሼር፣ ላይክ፣ ኮመንት፣ ሳብስክራይብ ኣይትሕመቑ። ሰላም ቅነ። ስምረትካ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ሳዋ፣ ሳዋ። ሽኩር። ሳዋ ሽኮር ኢንተርቴይንመንት።